ብዙሓት ኣጓላት ኣብ ዝተፈላለየ ቦታ ምስ ዝተፈላለዩ ሰባት ብዛዕባ ሓደ ሄነሪ ዝበሃል ኣብ ሃዋይ ከይደን ረኺበንኦ ጽቡቕ ግዜ ከሕልፋ ዝሓገዘን ወዲ ይዛረባ። ክንሰምዐን ከለና ድማ ንኹላተን ምሰአን ካብ ሃዋይ ምስ ተመለሳ ርክብ ከም ዘይህልዮ ብዙሕ ምኽንያታት ከም ዝነገረን ንሰምዕ። ንኹላተን ድማ ዝተፈላለየ ምኽንያት እዩ ዝነግረን። ሄነሪ ኣብ ሓደ ቦታ ናብ ገዛኣ እንትምለስ ቱሪስት እናተሰናበተ ንሪኦ። ንገዛኺ ምስ ተመለስኪ ርክብና ዘይቕጽለሉ ምኽንያት ድማ ኣነ ብሚስጥር ዝሰርሕ ናይ መንግስቲ ሰላይ ስለ ዝኾንኩ ንዓኺ ኣብ ሓደጋ ከውድቐኪ ኣይደልን ኢሉ ይነግራ። እቲ ዝበላ ተኣማኒ ንክኾነሉ ድማ ብሰዓቱ ናብ ዝኾነ ልእኽቶ ከም ዝተጸውዐ ኣምሲሉ እናኸደት ናብ ዝነበረት ጄትስኪ ነጢሩ ይድይብ። እቲ በዓል ጄትስኪ እንታይ ከም ትገብር ኣሎ ዋላ ይሕተቶ ደኣ እምበር ሒዝካኒ ጥራይ ኪድ እምበር ቅርሺ ከፍለካ ኢልዎ ተሰናቢትዋ ይኸይድ። ሄነሪ ናብ ስርሑ ተመሊሱ ሓደ ኡላ ዝበሃል ዓርኩ ሻርክ ተነኺሱ ስለ ዝነበረ ቁስሉ ይሕክመሉ። ደቁ ንኡላ ዝኾኑ ድማ እቲ ጉዳይ ብካሜራ እናቐረጹ ምስ ሄነሪ በቦኦም ይስሕቑ። ኡላ ምስታ ናይ መጠረሻ ቱሪስት ከመይ ነይሩ ሰሙንካ ኢሉ ምስ ሓተቶ፣ እንድሕር ደኣ ንኹሎም ከምዚ ጽቡቕ ግዜ ተሕልፈን ኣለኻ ኮይንካ ሓደ መዓልቲ ምሳኻ ኣብ ዝቕመጥ እየ ትብለካ ቱሪስት ምግጣም ኣይቐርን እና ቱሪስት ምጅንጃን ሓደካ ይሕሸካ ኢሉ ይመኽሮ። እንከይመለሰሉ ግን እታ መሳርሕቱ ኣሌክሳ ናብቲ ክፍሊ ትኣቲ። ካብቶም ዝንከባኸብዎም እንስሳት ሓደ ዝኾነ ሓርማዝ ባሕሪ ከም ዘይንቀሳቐስሎም ምስ ነገረቶ እናጎየዩ ክርእይዎ ይኸዱ። ብደንቢ ምስ መርመሮ ድማ ከጉስዕ ስለ ዝደለየ ጥራሕ እዩ ኢሉ ከብዱ ምጽቃጥ ይጅምር። ሓንቲ ግዜ ብሓይሊ ምስ ጸቐጦ ግን ንኣሌክሳ ቦሚት ኢሉ ንክየ የንጥራ። እዚ ወዲኡ ሄነሪ እታ ሓደ መዓልቲ ንኣላስካ ክኸይደላ እየ ኢሉ ዝሰርሓ ዘሎ ጃልባ ክሙኩራ ምንቅስቓስ ይጅምር። እናሞከራ ከሎ ግን እታ ጃልባ ተሰባቢራ ትፈርስ። ገና ምዃና ወሲኑ ድማ ብንእሽተይ ጀልባ ገይሩ ናብ ዓዱ ይምለስ። ዋርድያታት ናይቲ ባሕሪ ጃልብኡ ናብ መሬት ክሳብ ዘምጽሉ ኣብ ሓደ ሬስቶራንት ኣትዩ ይጽበ። ነዛ ፊልም እንድሕር ደኣ ፈቲኹማ ላይክ እና ሳብስክራይብ ብምግባር ድጋፍኩም ግለጹልና። ዝመጹ ፓርትታት ንኸየምልጥኹም ድማ ሳብስክራይብ ብምግባር ተኸታተሉ። እቲ ሬስቶራንት ድማ ሓንቲ ጽብቕቲ ቆልዓ ርሕቕ ኢላ ካብኡ ብዋፍል ገይራ ገዛ እናሰርሐት ይሪኣ። ሄነሪ ምስቶም ሰራሕተኛታትን ዌተራትን ጽቡቕ ቅርርብ ስለ ዘለዎ እታ ቆልዓ ሉሲ ምዃኑ ሽማ ይነግርዎ። ተመሊሱ ድማ ነቲ እንስሳ ኣልትራሳውንድ እናሃበ እንከሎ ንኣሌክሳ ብዛዕባ ሉሲ ከውግዓ ይጅምር። ኣሌክሳ ድማ ንምንታይ ኢኻ ኣብዚ ዓደን ኣዋላድ ክትላለ ዘይትሙክር፣ ኩሉ ግዜ ምስ ቱሪስት ጥራይ ትቐርብ ኢላ ትሓቶ። ሄነሪ ድማ ንኣሌክሳ እወ ኣብ ትምህርቲ እናተምሃርኩ ፍቕረኛ ኣይነበረት ጓል ምስ ሓደ ፕሮፈሰር ብድሕሪ ክትራኸብ ስለ ዝረኣኽዋ ኣጓላት እዚ ዓዲ ዝእመና ኮይኑ ኣይስምዐንን ኢሉ ይነግራ። ድሕሪ ግዜ ሄነሪ ናብቲ ናይ በቐዳማይ ምግቢ ቤት ተመሊሱ ሉሲ ከምቲ ካልእ ግዜ ብዋፍል ገዛ እናሰርሐት ይሪኣ። ነቲ ካብ ዋፍል ዝተሰርሐ ገዝኣ ብዋፍል ዝተሰርሐ ማዕጾ ክትገብረሉ ከም ዝቸገራ ምስ ረኣየ ስቲክን ኣልዒሉ ክሕግዛ ይኸይድ። በታ ስቲክን ገይሩ ድማ ማዕጾ ገዝኣ የጥብቐላ። ሉሲ ድማ ምስኣ ኮፍ ንኽብል ምስ ዓደመቶ ብዛዕባ ነብሶም ምውጋዕ ይጅምሩ። ሉሲ ሄነሪ ዓሳ ዓሳ ምጫን ኢድካ ብጣዕሚ ደስ ኢልኒ፣ ኣቦይ እውን ጸማዲ ዓሳ እዩ ኢላ ትነግሮ። ቁሩብ ምስ ኣውግዑ ድማ እታ በዓልቲ ሬስቶራንት ንድራር ምቅርራብ ክገብሩ ስለ ዝኾኑ ካብቲ ሬስቶራንት ንኽወጹ ትነግሮም። ካብቲ ሬስቶራንት ወጺኦም መኪንኦም ክኣትዩ እናተዳለዩ እንከለዉ ድማ ሎማዓንቲ ናይ ኣቦኣ ዓመት ምዃኑን ኩሉ ግዜ ዕዳጋ ከይዶም ኣናናስ ገዚእኻ ናይ ምምላስ ባህሊ ከም ዘለዎምን ንሄነሪ ነጊራቶ ትኸይድ። ቅድሚ ምፍልላዮም ግን ብጽባሒቱ ተጋንዮም ብሓደ ቁርሲ ንኽበልዑ ጋቢዛቶ ፍቓደኛ ኮይኑ ይኸይድ። ድሕሪ ሰዓት ሄነሪ ምስ ኡላን ደቁን ጎልፍ ክጫወት ይኸይድ። ኡላ ድማ ናይ ሓንቲ ቱሪስት ስልኪ ሒዘልካ መጺአ ኣለኹ፣ ምስኣ ጽቡቕ ግዜ ኪድ ኣሕልፍ ኢሉ ይዛረቦ። ሄነሪ ግን ኖኖ ካሊእ ሰብ ሒዘ ኣለኹ፣ ሎሚ ቅነ ቢዚ እየ ኢሉ ጎልፉ ክወቅዕ ይዳሎ። እታ ጎልፍ ኩዕሾ ምስ ወቕዓ ሓይሊ ኣዚሕላ ስለ ዝነበረ ብቲ ገደል ትወርድ። ከምጻ ኢሉ ድማ ይስዕባ። እታ ኩዕሾ እናኣለሸ ናብቲ ገደል ምስ ወረደ እቲ ገምገም ባሕሪ ሉሲ እናመጸት ይርእያ። መጺኣ ድማ ንሄነሪ ስዒማ ኩሉ ግዜ ምሳኻ ጽቡቕ ግዜ ከሕልፍ እየ ዝደሊ ኢላ እናተዛረበቶ እንከሎ ካብ ሕልሙ ይነቅሕ። ኡላ እታ ዝወቕዓ ኩዕሾ ተላጊዓ ተመሊሳ ርእሱ ከም ዝወቕዐቶን ፈንቲቱ ከም ዝወደቐን ይነግሮ። እዚ ምስ ኮነ ሄነሪ ምስ ሉሲ ፍቕሪ ንኸይሕዞ ፈሪሑ ስለ ዝነበረ እቲ ኡላ ዝሃቦ ስልኪ ቁጽሪ ተቐቢሉ ምስታ ቱሪስት ናብ ቆጸሮ ይኸይድ። እታ ቱሪስት ምስኡ ክትሓድር ስለ ዝደለየት ኣልኮል ዘይብሉ መስተ እናሰተየት ከም ሰካራም ዓብድበት ምባል ትጅምር። እዚ ኩሉ ግዜ ግን ሄነሪ ብዛዕባ ሉሲ ጥራሕ እዩ ዝሓስብ ዘሎ። ሄነሪ ድማ ነታ ኣብ ቅድሚኡ ኮፍ ኢላ ነበረት ሰበይቲ እሱ እቲ ዝብላ ሰብ ከም ዘይኮነን ንዓኣ ከም ዘይሓስባን እቲ ትሰትየላ መስተ ኣልኮል ከም ዘይብሉን ነጊሩ ይናዘዘላ። ኣብ ሓሳቡ ካሊእ ጓል ስለ ዘላ ድማ ምስኣ ከምሺ ከም ዘይክእል ነጊርዋ ይኸይድ። ብጽባሒቱ ንግሆ ሄነሪ ናብቲ ልሙድ ሬስቶራንት ቁርሲ ክበልዕ ይኸይድ። እታ ወይተር ዝኾነ ነገር ክዛረበካ ኢላቶ ምስ ከደት ከይተመለሰት እንከላ ሉሲ ናብቲ እንዳ ምግቢ ቤት ትመጽእ። ሄነሪ ሰላም ከይበለቶ ስለ ዝሓለፈት እናተገረመ ከይዱ ምስኣ ኮፍ ይብል። ሉሲ ግን እናተደናበረት እንከላ እታ ወይተር መጺኣ ንሄነሪ ጎቲታ ደገ ተውጽኦ። ሉሲን ነቦኣን ድማ ቅድሚ ሓደ ዓመት ናይ መኪና ሓደጋ ከም ዘጋጠሞም ተረድኦ። ኣብቲ ሓደጋ ሉሲ ርእሳ ተወቒዓ ናይ ሓንጎል ጸገም በጺሕዋ እዩ። ክሳብ እቲ ሓደጋ ዝተፈጸመላ መዓልቲ ኩሉ ነገር ትዝክር እያ። ካብኡ ንደሓር ግን ሓንቲ መዓልቲ ጥራይ ተውዒላ ደጊማ ትርስዕ። ሓንጎላ ሓድሽ ሓበሬታ ምቕባል ኣይኽእልን። ሓደ መዓልቲ ውዒላ ገዛኣ ከይዳ ክትድቅስ ከላ ኩሉ ነገር ረሲዓ ናብታ ሓደጋ ዝተፈጸመላ መዓልቲ ትነብር። እቶም ምስኣ ዝነብሩ ኣቦኣን ሓዋን ኩሉ ነገር ከም ትርስዕ ፈሊጣ ንኸይትደናገጽ ኩሉ ነገር ኣስተኻኺሎም እዮም ዘንብርዋ። ድሕሪ ቁርሲ ሉሲ ንገዛኣ ተመሊሳ ነቦኣ እንቋዕ ኣብጽሐካ፣ እንቋዕ ተወለድካ ኢላ ሰናይ ትምኒታ ትገልጸሉ። ጸኒሑ ንሉሲ ጋራጀይ ቅለምለይ ጻዕዳ እያ ኮይና ዘላ ኢሉ ይነግራ። ንምሸቱ ድማ ከምቲ ኩሉ ግዜ ዝገብርዎ ነቦኣ ኬክ ኣምጺኦም ስጦታ ሂቦም እታ ኩሉ ግዜ ዝርእይዋ ፊልሚ ቅድሚ ምድቃስ ይርእዩ። ሉሲ ናብ ምህራሳ ምስ ከደት ሓዋ ነቦኣን እቲ እሳ ስእል ዝወዓለቶ ጋራጅ ደጊሞም ጻዕዳ ይቕልምዎ። ምኽንያቱ ጽባሕ ከም ዝቐለመቶ ስለ ዘይትዝክር እንደገና ቅለሙ እዮም ክብልዋ። ካሊእ ንኡ ዝመሳሰሉ ክትደናበር ካብ ዝገብርዋ ነገራት ድማ ኩሉ ካብቲ ገዛ ይጸሪ። ልክዕ ከምታ መኪና ዝተገጨየላ መዓልቲ ከም ዝመስል ድማ ይግበር። ሄነሪ ድማ ምስ ኡላ እናውግዐ እንከሎ ብዛዕባ ናይ ሉሲ ናይ ሓንጎል ጸገም ይነግሮ። ኡላ ድማ ሉሲ እንድሕር ደኣ ስኢላ ትርስዕ ንዓኻ ጽብቕቲ እያ። ምኽንያቱ ንስኻ ሓንቲ ችግርካ ምስ ኣጓላት ዘይትቐርብ ምዃንካ እያ። ንስኻ ክትቀርባ ሞክር እሞ እንድሕር ደኣ ዘይኮይኑ ስለ ደጊማ ትርስዐካ ችግር ኣይህልየካን ኢሉ የማኽሮ። ብጽባሒቱ ንግሆ ሄነሪ ናብቲ ኩሉ ግዜ ዝኸዶ እንዳ ምግቢ ቤት ይምለስ። ነቲ ሼፍ ድማ ደጊሙ ደጊሙ ንሉሲ ናብቲ መኣዲ ከም ትዕድሞ ክገብር ከም ዝኽእል ይነግሮ። ክኣምኖ ስለ ዘይከኣለ ግን ከርእየካ እየ ኢሉ ስራሕ ይጅምር። ከምቲ ዝሓስቦ ግን ቀሊል ኮይኑ ኣይጸንሖን። ብዙሕ ሰሙናት ዋላ ይሞክር ደኣ እምበር ምንም ክሳኸዐሉ ኣይከኣለን። ሓደ መዓልቲ ግን ኩሉ ነገር ሞኪሩ ክውድእ ምስ ቀረበ ምንባብ ስለ ዘይኽእል ብጣዕሚ ብነብሱ ከም ዝሓርቕን ነብሱ ከም ዝጸልእን የምስል። ሉሲ ድማ ኣሕዚንዋ ቅርብ ኢላ ከይዳ ምንባብ ክሕግዘካ እየ፣ ንዓ ናብ ወንበረይ እሞ ብሓደ ነንብብ ኢላ ትሓቶ። ብሓደ ምግቢ በሊዖም ደገ ምስ ወጹ ናብ መኪናኣ ደይባ እናተሰናበተቶ እንከላ ንሄነሪ ሉሲ ትጽውዖ። እዚ ኩሉ ምንባብ ኣይክእልን ኢልካ ንዓይ እዚ ኩሉ ተጀናጂንካ ስልክኺ ወይም ድማ ጽባሕ ክቖጽረኪ ኢልካ ዘይምኻድካ ብጣዕሚ እየ ሓዚነልካ ኢላቶ ትኸይድ። ሄነሪ ግን ይቅርታ ክሓታ ስለ ዝደለየ ንገዝኣ ይኸይድ። ኣቦኣ ድማ ይረኽቦ። ኣቦኣ ግን ሄነሪ ጽቡቕ ዝሓስብ ሰብ ኮይኑ ስለ ዘይተረኣዮ ካብ ሉሲ ንኽርሕቕ ነጊርዎ። ሄነሪ ትኽክል ኮይኑ ስለ ዝተሰምዖ ናብ ስርሑ ይምለስ። ኣብኡ ድማ ንኣሌክሳ ብዛዕባ እቲ እኒኦ መወጠሪ ኩነታት ነጊሩ ምኽሪ ይሓታ። ማዕረ እቲ ዝብሎ እንድሕር ደኣ ዝፈትያ ኮይኑ መንገዲ ከም ዘይስእንን ምምኳር ከቋርጽ ከም ዘይብሉን ድማ ምኽሪ ትልግሰሉ። ኣብቲ ቅንያት ድማ ሄነሪ መንገዳ ስለ ዝፈልጦ ዝነበረ ኣብ መንገዲ ጸኒሑ ደው ኣቢሉ ንኸዛርባ ጥራይ ዘይፈጥሮ ምኽንያታት ኣይነበረን። ሉሲ ድማ ወዮ እናሓደረት ስለ እትርስዕ ትማሊ ዶ ርእየካ ነበርኩ ስለ ዘይትብሎ መዓልቲ መዓልቲ ከይዶም መንገዲ ብምጽናሕ ከዛርባ ይምኩር። ሓደ ግዘ መኪናይ ተበላሻ፣ ሓደ ግዘ ተዓፊነ፣ ሓደ ግዘ ጠፊኤ እናበለ ድማ ብዙሕ ምኽንያታት ይፈጥር ነይሩ። እዚ ድማ ሓዋን ኣቦኣ ብርሕቐት ይዕዘብዎ። እሶም ድማ እንታይ ከም ዝገብር ኣሎ ከም ዝፈልጡን ጨዋትኡ ምስ ወድአ ናብ ገዛ ክመጽእ ከም ዝደልይዎ ይነግርዎ። ሄነሪ ናብቲ ገዛ ከይዱ ነቦኣ ምስ ረኸቦ ኣቦኣ ሉሲ ንዓኻ ክትረክብ ከላ ጥራይ ሕጉስቲ ከም ትኾንላ የስተውዕል ኣለኹ። ካልእ ግዘ እዚ ገዛ ክትቅልም ከላ ስቕ ኢላ እያ ትቕልም ነይራ። ንዓኻ ክትረክብ ከላ ግን ምድራፍ ተብዝሕ ኣላ ኢሉ ንሄነሪ የሐጉሶ። ኣቦኣ ንሄነሪ ንዓኣ ሕጉስቲ ንኽንገብር ብዙሕ ኢና ንጽዕር። እስኻ ስለ ዝተሓወስካያ ግን ኣመና ሕጉስቲ ኮይና ኣላ ይብልዎ። ብጽባሒቱ ሄነሪ ሉሲ ንኽርኢ ናብቲ ሬስቶራንት ይኸይድ። ክላለያ ሞኪሩ ግን ኣይፈቐደህሉን። ደገ ወጺኣ ሓደ ፖሊስ ነቲ ኤክስፓየር ዝኾነ ታርጋ ቁጽሪ መኪናኣ ቅጽዓት ከም ዝጽሕፈላ ኣሎ ትርኢ። ደገ ወጺኣ ነቲ ትራፊክ ኣብ መዓልቱ እዩ ዘሎ፣ ኣሻቡ ኤክስፓየር ኮይኑ ኢላ እናተኻትዐት እቲ ደፍጠር ምንጥል ኣቢላ ትርእዮ ኣላ ድማ ብዙሕ ዓመት ከም ዝሓለፈ ትርኢ። ተደናጊጻን ተደናቢራን ድማ ብፍጥነት ናብ ገዛኣ ትምለስ። ኣቦኣ ድማ እቲ ዘጋጠመ ሓደጋን እንታይ ከም ዝኾነትን ኩሉ ነገር ከረድኣ ይጅምር። እቲ ሆስፒታል ኣትያ ከላ ዝተለዓለቶ ፎቶ እውን ምስኡ ገይሩ የርእያ። ንስኹም ትብልዎ ኣለኹም ስለ ዘይተረድአኒ ናብቲ ዝሓከመኒ ዶክተር ውሰዱኒ፣ ባዕሉ ከረድአኒ ይደሊ እየ ትብሎም። ሄነሪ ድማ ብዛዕባ እቲ ኩነታታ ክፈልጥ ስለ ዝደለየ ምሳኺ ክኸይድ እየ ይብላ። ዶክተሮም ድማ ናይ ሓንጎላ ራጂ ስካን እናርኣየ ኩነታት ትውስታኣ የረድኦም። እቲ ኣጋጢምዋ እኒ ሓደጋ መድሓኒት ከም ዘይብሉን ዕድመ ልክዓ ሓንቲ መዓልቲ መሲላታ እናነበረት ከም ትቕጽልን ይነግራ። ኣመና ንኸይትሓዝን ግን ከምኣ ዝበሉ ግን ዝገደደ በብ5 ደቂቃ በብሰዓት ዝርስዑ ካልኦት ሕሙማት የርእያ። ምሸት ሉሲ ንገዛኣ ተመሊሳ ናብ ምህራሳ እናኸደት እንከላ ንሄነሪ ጽባሕ ንግሆ ኣብቲ ምግቢ ቤት ርኸበኒ ኢኻ፣ ጽባሕ እኳ ክቕበለካ ይኾነ ኢላ ቀሊዳ ትሰናበቶ። ኣቦኣ ንሉሲ ንሄነሪ ቤራ ንስተይሉ ናብቲ ጥቓ ገዝኦም ምስ ጋበዞ ኮፍ ኢሎም ብዛዕባኣ ምውጋዕ ይጅምሩ። ሄነሪ ድማ መዓልታዊ እናሓሸናያ ካብ እንነብር ብቐሊሉ ከየደናገጽና ብዛዕባ እቲ ኩነታታ እነረድአሉ መንገዲ ክንፈጥር ኣለና ኢሉ የማኽሮም። ምኽንያቱ ብዛዕባ እቲ ሓደጋ ዘይኮነትስ ብዛዕባ ኣቦኣን ሓዋን እዚ ነገር ካብኣ ሓቢኦማ ምጽንሖም እያ ዝለዓለ ተናዲዳ። ንገዝኡ ክኸድ ከሎ ድማ ናይ ሉሲ ማስታወሻ ምስ ባዕሉ ይማላእ። ጽባሒቱ ንግሆ ንሉሲ ፒየርን ቪድዮ ካሴትን ሒዝላ ይኸይድ። ካብ ዘይትፈልጦ ኣፍቃሪኣ ምዃኑ ድማ ይነግራ። እቲ ካሴት ሒዛ ንገዛኣ ምስ ከደት ወሊዓ ትሪኦ። ኣብቲ ካሴት ድማ እቲ ዘጋጠመ ሓደጋን እቶም ድሕሪኡ ዝነበሩ ዓመታት ከመይ ኢሎም ከም ዝሓለፉን እዩ ዝረድኣ። ኣብኡ ድማ ሄነርን ሉስን ብዙሕ ግዜ ከም እተፋለጡን ፍቑራት ምዃኖምን የረድኣ። ሉሲ ከምቲ ካልእ ግዜ ዋላ ትኾሪ ደኣ እምበር ሎሚ ቀልጢፋ እያ ተረጋጊዓ። ሄነሪ ናብቲ ሓደጋ ዘጋጠመ ህላም ቦታ ወሲዱ ጽቡቕ ግዜ የሕልፉ። በዓልቲ ንባዕልቶም ድማ ኣመና ይቀራረቡ። ንምሸቱ ሉሲ እናቐረጸቶ ሄነሪ ብዛዕባ ንዓኣ ዘለዎ ፍቕርን ዝተራኸብሉ ሰዓታትን ታሪኽ ፍቕሮምን እናቐድሐት ትጸንሕ። ንጽባሒቱ ስለ እትርስዕ እቲ ቪድዮ ሪኣ ንምዝካር እዩ። ኣብቲ ዝቕጽል ሰሙናት ተደጋጋሚ ምስ ሄነሪ ትወጽእ። ሄነሪ ክስዕማ ከሎ ድማ ኩሉ ግዜ ናይ መጀመርያ እዩ ዝመስላ። ሄነሪ ናብቲ ዝሰርሐሉ ቦታ ወሲዱ እውን የዘናግዓ፣ እቶም እንስሳት እውን የፋልጣ። ናብቲ ናይ ምስራሕ ቢሮኡ ወሲዱ ድማ ኣብኡ ብሓደ ይሓድሩ። ሓደ ምሸት ኣብ ጃልባ ደይቦም ብሓደ ብዙሕ ጽቡቕ ግዜ ምስ ኣሕለፉ ንምሸቱ ኣብ ዓራት ደቂሶም ከለዉ ሄነሪ ንሉሲ ናይ መርዓ ሕቶ የቕርበላ። ሉሲ ድማ ፍቓደኛ ትኸውን። ብጽባሒቱ ንግሆ ሉሲ እቲ ክትምርዖ ሓሲባ ዝነበረት ወዲ ረሲዓ መን ምዃኑ ስለ ዘይትፈልጥ ካብ ዓራታ እናኣወየት ትትስእ። ኣቦኣን ሓዋን ክሳብ ዝመጹ ኣብቲ ክፍላ ዝጸንሐ ንብረት እናደርበየት ንሄነሪ ትወቕዖ። ኣብ ታሕቲ ድማ እቲ ናይ ሉሲ ዶክተር ተጸዊዑ ንሄነሪ ንታዕ እናሓከሞ እንከሎ ሄነሪ ብዛዕባ እቲ ናብ ኣላስካ ክገብሮ ዝሓሰብ ዝነበረ ጉዕዞን ንሉሲ ንከንከባኸብ ኢሉ ከም ዝገደፎን እናተዛረበ ትሰምዖ። እዚ ኢሉ ሄነሪ ናብ ስርሑ ምስ ከደ ሉሲ ናብኡ ትስዕቦ። ኣቦይን ሓወይን ንዓይ ናብራ ንምስትኽኻል ናብርኦም ገዲፎም እዮም እነዉ። እስኻ እውን ከምኦም ኮይንካ ህይወትካ ንዓይ ክትነብር ኣይደልየካን። ስለዚ ኣነ ንስኻን ደጊምና ተዘይተረኣኣና እዩ ዝሐይሽ ኢላ ክትፈላለዮ ትሙክር። ኩሉ ብዛዕባኡ ዝጸሓፈቶ መስታወሻታትን ዝቐድሐቶ ቪድዮታትን ድማ ንኸይትዝክሮ ኩሉ ከም ትድምስሰላ ትነግሮ። ሄነሪ ኣብ መጀመርያ ፍቓደኛ ኣይነበረን። ግን ውሳነኺ ተኾይኑ ኣነ ምንም ክገብር ኣይክእልን ኢሉ ሓሳባ ይቕበል። ንዓኣ ሓድሽ መስታወሻ ጽሒፎም ፕሪንት ምስ ገበሩላ እቲ ምስ ሄነሪ ርክብ ዘለዎ መስታወሻኣ ብሓዊ የቃጽልዎ። ማይ እናወቕዐ ንመጠረሻ ግዜ ስዒምዋ ድማ ሄነሪ ንገዝኡ ይምለስ። ሄነሪ ንዓኣ ክርስዕ ብዙሕ ግዜ ይወስዶ። ጃልኡ ናብቲ ናይ ኣላስካ ጉዕዞ እናዳለየ ድማ ግዜ ክኸብዶ ከሎ ሄነሪ ናብ ናይ ሉሲ ገዛ ይኸይድ። ኣቦኣ ግን ንሉሲ ንኽርኢ ኣይፈቕደሉን። ከይረኣያ ድማ ይምለስ። ሓደ መዓልቲ ድማ ናብቲ ስርሑ ትመጽእ። ሉሲ ግን መን ምዃኑ ስለ ዘይትፈልጥ ረጊጻቶ ትሓልፍ። ሓደ መዓልቲ ድማ ሄነሪ ናብ ኣላስካ ጉዕዞኡ ክጅምር ስለ ዝኾነ ዓርኩ ኡላና ስድራ ቤቱ ክሰናበትዎ ይመጹ። ከይተጸበዮም ድማ ንሉሲ ኣቦኣን ሓዋን ክሰናበትዎ ይመጹ። ንሄነሪ ሉሲ ኣብ ገዛና ሓሲና እናነበርናያ ክትቅጽል ከም ዘይትደሊ ነጊራህና ናብቲ ሕክምና ትኸይድ ኣላ። ኣብኡ ምስቶም ካልኦት ዝሓመሙ ሰባት ምንባር ከም ትጅምር ንሄነሪ ይነግሮ። ኣቦኣ ንሉሲ ድማ ንሄነሪ ከም ውህብቶ ካሴት ይህቦ። ጃልብኡ ኣልዒሉ ጉዕዞኡ ምስ ጀመረ እታ ካሴት ሉሲ ብጣዕሚ እትፈትዋ ደርፊ ምዃና ይርኢ። ብጣዕሚ ይናደድ። ምኽንያቱ እዛ ካሴት እዚኣ ሉሲ ገና ከም ዘይረስዐቶ ምልክት እያ። ኣቦኣ ድማ ቃል ብቓል ኣይተዛረበን እምበር ትሓስበካ ኣላ ኢልኒ ኢሉ ጃልኡ ጠውዩ ብፍጥነት ናብቲ ቦታ ይምለስ። እናጎየ ድማ ናብቲ ሕክምና ይኸይድ። ማዕጾ ክፍት ኣቢሉ እትይ ምስ በለ ሉሲ ናይ ስእሊ ክላስ ነቶም ካልኦት እናምሀረት ትጸንሖ። ሄነሪ ንሉሲ ትዝክርኒ ዶ ኢሉ ምስ ሓተታ ኣይዝክረካን፣ መን ምዃንካ እውን ኣይፈልጥን፣ ግን ኩሉ ግዜ ኣብ ሕልመይ እየ ዝርእየካ ኢላ ናብቲ ናይ ስእሊ ስቱድዮኣ ምስ ወሰደቶ ኩሎም ስራሕታታ ናይ ሄነሪ ገጽ እዮም። ገጹ ካብ ርእሳ ክወጸላ ከም ዘይክእል ምስ ነገረቶ ሄነሪ ሓደ ግዜ ፍቑራት ከም ዝነበሩን ንዕኡ ክትከላኸል ኢላ ከም ዝተፈላለየቶን ግን ድማ እቲ ተግባራ ጌጋ ከም ዝነበረ ይነግራ። እንደገና ናብ ርክቦም ክምለሱ ሓሲቦም እናሰዓማ ካብቲ ክፍሊ ይወጽእ። ድሕሪ ብዙሕ ዓመት ሉሲ ኣብ ዘይትፈልጦ ገዛ ካብ ዓራት ትነቅሕ። ኣብ ጥቓኣ ድማ ሉሲ ክትሪኣ ዝተቐረበትላ ካሴት እኒኣ። እታ ካሴት ኣልዒላ ናብ ቴሌቪዥን ኣእትያ ምርኣይ ምስ ጀመረት እቲ ሓደጋ ከም ዘጋጠማን ብዙሕ ግዜ ከም ዝሓለፈን ሄነሪ ዝበሃል ወዲ ተራኺባ ከም ዝተመርዐየትን እዩ ዘረድኣ። እታ ቪድዮ ምስ ተወድአት ብደገ ሄነሪ እንድሕር ደኣ እታ ቪድዮ ወዲእኻያ ጃኬት ጌርኪ ንዒ ዝብል ድምጺ ሰሚዓ። ጃኬታ ጌራ ካብቲ ክፍሊ ትወጽእላ ድማ ሉሲ ኣብ ናይ ኣላስካ ባሕሪ ኣብ ጃልባ እያ ተሳፊራ እኒኣ። ኣቦኣ ብሓደ ገጽ ዓሳ የጽምድ ኣሎ። እቲ ሰብኣይኪ እየ ዝበላ ሄነሪ ድማ ቆልዓ ኮፍ ኢሉ የጫውት ኣሎ። እታ ቆልዓ ጓልኪ እያ ኢሉ ምስ ነገራ ሓቒፋ ትስዕማ። ቁሩብ ደኣ ዋላ ትገርም እምበር ግን ብጣዕሚ እያ ሕጉስቲ ዘላ። ወሊዳ ንዘዕበየታ ቆልዓ ንመጀመርያ ግዜ እናረኣየታ ድማ እዚ ፊልም ንውድኦ። እዚ ፊልም ፈቲኹሞ ክትኮኑ ተስፋ ይገብር። ላይክ እና ሰብስክራይብ ብምግባር ቻናልና ንኸዓቢ ሓግዙና። ዳግማይ ክሳብ ንራኸብ ሰናይ ጻንሒት።